ዕዙዝ ሰላምታና ተቐበሉ። ፈነወና ምክትታል እትርከቡ ዝኸበርኩም ተዓዘብትና ከመይ ትውዕሉ? ንሎሚ 25 መስከረም ፍርቂ መዓልትን ፈረቓን ዝተዳለወ ሃገራውን ኣህጉራውን ዜናታት ሒዘልኩም ቀሪበ ዘለኹ እስቲፋኖስ ግርማይ። ንምክትታልኩም ብኽብሪ እንዳዓደምኩ ብቐንዲ ነጥብታት ይፍልም። ጨንፈር ኣገልግሎት ዞባዊ ቁጽጽር ዞባ ማእከል ብቕዓትን ድሕነትን ሕርሻዊ ምህርቲ ንምርግጋጽ ይሰርሕ ኣሎ። ናብ ታሪኻዊ ቦታታት ዝውደብ ዑደት ንቕሓትን ኣፍልጦን መንእሰያት ኣብ ምብራኽ ኣስተዋጽኦ ከም ዘለዎ ተገሊጹ። ኣባላት ሃማደአ ኣብ ማይንዝን ከባቢኣን ጀርመን ኣብ ሕብረ ባህላዊ ፈስቲቫል እታ ከተማ ምስ ኤርትራ ዘላሊ ትሕዝቶ ኣቕሪበን። ሚኒስትራት ጉዳያት ወጻኢ ኣሜሪካን ሩስያን ኣብ ምምሕያሽ ዝምድና ዘተኮረ ዝርርብ ኣካይዶም። ጀርመን ኣጽዋር ንምሽማትን ንምምዕባልን ዝውዕል ኣስታት 100 ቢልዮን ዶላር ክትስልዕ ምዃና ኣፍሊጣ። ሩስያን ኢራንን ኣብ ምምዕባል ኒክሌሳዊ ጸዓት ዘተኮረ ስምምዕ ተፈራሪመን። ዝርዝር ዜና። ጨንፈር ኣገልግሎት ዞባዊ ቁጽጽር ዞባ ማእከል ኣብ ምርግጋጽ ብቕዓትን ድሕነትን ሕርሻዊ ምህርቲ ኣበርቲዑ ይሰርሕ ከም ዘሎ ተገሊጹ። ወኪል ኤሪና ዮናታን ዕብዮ ንዘዳለዎ ጸብጻብ ሳምራዊት ሊቪዮ ከተቕርቦ እያ። ጨንፈር ኣገልግሎት ዞባዊ ቁጽጽር ዞባ ማእከል ኣብ ምርግጋጽ ብቕዓትን ድሕነትን ሕርሻዊ ምህርቲ ኣበርቲዑ ይሰርሕ ኣሎ። ሓላፊ እቲ ጨንፈር ኣቶ ዮሃንስ ገብረወልድ ንኤሪና ኣብ ዝሃቦ ሓበሬታ፣ ኣብ ቀዳማይ ፍርቂ ዓመት ናይዚ ዓመት ንውሸባ ቡቕሊ ዝምልከት ኣዋጅ፣ ጸባን ውጽኢት ጸባን ዝምስርሓ ትካላት ከማልኦ ዘለወን ደረጃታት ንምውሳን ዝወጸ ሕጋዊ ምልክታ፣ ከምኡ እውን ንኣተሓሕዛ፣ ኣጠቓቕማ፣ ኣከዛዝናን ምውጋድን ጸረ ባልዕን ንምውሳን ዝወጸ ሕጋዊ ምልክታ መሰረት ብምግባር ሓያል ቁጽጽራዊ ስርሓት ከም ዘካየደ ገሊጹ። ኣብ ምርባሕ ምሩጻት ኣዝርእቲ ኣተኪሩ ኣብ 99 ሄክታር ዝተገብረ 96 ሓረስቶት ዝተሳተፍዎ መደብ፣ ኣርባዕተ ምሩጽ ዘርኢ ስርናይ ማለት ሲድራ፣ ክሮክ፣ ፓቮን ኣቲላን ካብ ዓሌታት ዘርኢ ስገም ድማ ራህዋ፣ ቁሊሕን ተኾንዳዕን ዘጠቓለለ ምንባሩ ሓቢሩ። እቲ ናይ ምቁጽጻር ስራሕ ካብ ምምራጽ ግራት ክሳብ ምህርቲ ናብ መኽዘን ዝኣቱ ከም ዝካየድ ዝሓበረ ኣቶ ዮሃንስ፣ ኣብ ወቕቲ ክራማት ዝተዘርአ ድሮ ብርኪ ፈልዩ ኣብ ደረጃ ምሽዋት በጺሑ ስለ ዘሎ፣ ኣብ ዝመጽእ እዋን ደጋዊ ትዕዝብቲ ብምውሳድ፣ እቲ ንሓረስቶት ቅቡልን ዘይቅቡልን ክሕበሮም ምዃኑ ኣፍሊጡ። ብውልቂ ኣብ ዝውነና ጸባን ስጋን ውጽኢቱን ኣብ ዝምስርሓ 14 ትካላት ብዝተኻየደ ቁጽጽራዊ ስራሕ፣ ናይ ንጽህናን ብቕዓትን ጉድለት ዝተረኽባ ሓንቲ ትካል ብመንገዲ ጨንፈር ሕግን ስርዓትን ከም ተዓሸገት ድማ ኣነጺሩ። ኣብ ምብዛሕ ምሩጽ ዘርኢ ድንሽ ንዝተኻየደ ቁጽጽራዊ ስርሓት ኣመልኪቱ ድማ፣ ነቲ መደብ ካብ ዝተሓጸዩ 65 ሓረስቶት እቶም 18 እቲ ዘድሊ ረቋሒታት ብምምላእ ቀዳማይ ወለዶ ዓሌት ኤሌክትራ ከም ዘባዝሑ ከም እተገብረ ብምግላጽ፣ ካብ ዝተዘርአ 120 ኩንታል 950 ኩንታል ምሩጽ ዘርኢ ድንሽ ኣብ መኽዘን ከም ተዓቀበ ሓቢሩ። ኣቶ ዮሃንስ ኣብ መወዳእታ፣ ብቕዓቱ ዘይተረጋገጸ መድሃኒት እንስሳን ብቑልን ሳዕቤኑ ከቢድ ስለ ዝኾነ ሓረስቶት ክቑጠቡ መኺሩ። ነመስግነኪ ሳምራዊት ሊቪዮ። ናብ ታሪኻውን ቱሪዝማውን ቦታታት ዝውደብ ዑደት ንቕሓትን ኣፍልጦን መንእሰያት ኣብ ምብራኽ ዓቢ ኣስተዋጽኦ ስለ ዘለዎ፣ ትካላትን ምምሕዳራትን ብስሩዕ ክሰርሓሉ ጻውዒት ቀሪቡ። እዚ ዝተገልጸ ሰራሕተኛታት ፋብሪካ ቢራ ኣስመራ ብ19 መስከረም ብጥርኑፍ ኣብ ቱሪዝማዊ፣ ታሪኻዊ፣ ልምዓታውን ቦታታት ንኡስ ዞባ ዓዲ ዃላ ናይ ምብጻሕ ዑደት ኣብ ዝፈጸምሉ እዋን እዩ። ኣቦ ወንበር ማሕበር ሰራሕተኛታት ፋብሪካ ቢራ ኣስመራ ኣቶ ሓድሽ ግርማይ፣ መንእሰያት ጎኒ ጎኒ ስርሖም ታሪኻዊ ቦታታትን ጅግንነት ዝተፈጸመሉ ከባቢታትን ከም ዝበጽሑን ከም ዝረኣዩን ምግባር ድርብ ረብሓ ከም ዘለዎ ገሊጾም። ተሳተፍቲ ብወገኖም፣ ታሪኽ ሃገርካን ህዝብኻን ምፍላጥ መንነትካ ምፍላጥ ስለ ዝኾነ፣ ትካሎም ንዝፈጠረሎም ዕድል ብምምስጋን፣ ብዕላልን ትምህርትን ዝፈልጥዎም ብኣካል ምርኣዮም ዕግበት ከም ዝፈጠረሎም ሓቢሮም። ሓላፊ ምምሕዳርን ፋይናንስን ንኡስ ዞባ ዓዲ ዃላ ኣቶ ቴድሮስ ወልደሃይማኖትን ሓላፊ ቤት ጽሕፈት ቱሪዝም ናይቲ ንኡስ ዞባ ኣቶ መብራህቶም በየነን ንተሳተፍቲ ብዛዕባ ኣገዳስነት ናይቲ ከባብን ኣብኡ ዝርከብ ቅርስታትን ዝምልከት መብርሂ ከም ዝሃቡ ወኪል ኤሪና ኣፍሊጡ። ኣባላት ሃገራዊ ማሕበር ደቂ ኣንስትዮ ኤርትራ ንኡስ ጨንፈር ማይንዝን ከባቢኣን ጀርመን ኣብ ጽምብል ወርቃዊ ኢዮቤሉ ሕብረ ብሄራዊ ፈስቲቫል እታ ከተማ ምስ ባህልን ታሪኽን ኤርትራን ብሄራታን ዘላሊ ትሕዝቶ ኣቕሪበን። እዚ ብ14 መስከረም ዝተኻየደን ማሕበረ ኮማት ዝተፈላለያ ሃገራት ዝተሳተፋሉን ዓመታዊ ፈስቲቫል ሎሚ ዓመት ንመበል 50 ዓመት ከም ዝተኻየደ ካብቲ ቦታ ዝበጽሓና ሓበሬታ ኣፍሊጡ። ኤርትራ ቀንዲ ኣእንጋዲት ላዕለዎት ሓለፍቲ ክትከውን ብወደብቲ ስለ ዝተመርጸት ድማ ኣመሓዳሪ ዞባ ራይንላንድ ፋልስ ሚስተር ኣሌክሳንደር ሽሽፋይዘር፣ ላዕለዋይ ከንቲባ ከተማ ማይንስ ሚስተር ኒኖ ሃንዘን ዝርከብዎም ሰብ መዚ ኣብ ዳስ ሃማድአ ወግዒ ቡን ዘጠቓልል እንግዶት ባህላዊ መግብን መስተን ከም ዝተገብረሎም ተፈሊጡ። ኣብቲ ኣጋጣሚ ምስ ባህልን ታሪኽን ኤርትራ ዘላሊ መሰናድኦታት እውን ተዓዚቦም። ሃገራዊ ማሕበር መንእሰያትን ተምሃሮን ኤርትራ ትካላዊ ዓቕሚ ኣባላቱ ንምዕባይ ብመሰረት ዝሓንጸጾ ውጥን ስራሕ ን96 ሓለፍቲ ንኡስ ዞባታት፣ ሓለፍቲ ውዳበታትን ኣሃዱታት ማእከላይ ቤት ጽሕፈትን ኣብ መሪሕነትን ምሕደራን ዘተኮረ ስልጠና ሂቦም። እቲ ካብ 16 ክሳብ 22 መስከረም ዝተኻየደ ስልጠና ምሕደራን መሪሕነትን፣ ሜላታት እወንታዊ ጽልዋ ምእዘናን፣ ኣገባብ ትግባረ ሲቪካዊ ስልጠና፣ ምሕደራ ዓቕሚ ሰብን ንብረትን፣ ምድላው ውጥንን ምቕራብ ጸብጻብን፣ ምክትታልን ምግምጋምን መደባት ስራሕ፣ ኣፈታትሓ ግርጭታት፣ ብልሓታዊ ኣተሓሳስባን ካልእ ኣገደስቲ ዛዕባታትን ዘጠቓለለ እዩ ነይሩ። ነቲ ስልጠና ዘወሃሃደት ሓላፊት ክፍሊ ምክትታል ዞባታት ሄለን ኣሚነ ኣብ ዘስምዓቶ ቃል፣ ሰልጠንቲ ኣብ ንሓድሕዶም ንዝገበርዎ ምምልላእን ዘርኣይዎ ተሳታፍነትን ብምምጓስ፣ ዝተጠቕሰ ፍልጠት ኣብ ባይታ ወሪዱ ተዓቃኒ እወንታዊ ለውጢ ንኸምጽእ ግቡእ ምክትታል ክግበረሉ ምዃኑ ኣረዲኣ። ሓላፊ ውድባዊ ጉዳያት ህግደፍ ኣቶ ዩሱፍ ሳይቕ ኣብ ዝሃቦ ቃል፣ ምምዕባል ዓቕሚ መንእሰያት ንምዕዋት መደባት ልምዓት ወሳኒ ምዃኑ ብምጥቃስ፣ ሓለፍቲ ማሕበር ኣብ ከባቢኦም ምስ ዝርከብ ኣብያተ ጽሕፈት ግንባር ውሁድን ተመላላእን ሃገራዊ ዕማም ብምስራሕ፣ ነቲ ዝድለ ገስጋስ ንምምዝጋብ ክተግሁ ኣዘኻኺሮም። ኣቦ ወንበር ሃማማትአ ኣቶ ሳልሕ ኣሕመዲን ብወገኑ፣ ናብቲ ዝድለ ምሉእ ብቕዓት ክሳብ ዝብጻሕ ናይ ስልጠናን ምንቕቓሕን መደባት ቀጻሊ ምዃኑ ብምርግጋጽ፣ ዝተዋህበ ስልጠና ኣብ ምምዕባል ሓድሽ ስትራተጂካዊ ውጥን ማሕበር ልዑል እጃም ክህልዎ ምዃኑ ኣስሚሩሉ። ቤት ጽሕፈት ዕዮን ማሕበራዊ ድሕነትን ኣብ ንኡስ ዞባ ዒላ በርዕድ ን140 ጽጉማት ተምሃሮ ናይ ናውቲ ትምህርቲ ሓገዝ ገይሮም። እቶም ካብ 14 ምምሕዳራት ከባቢ ብምምሕዳራት ዝተለልዩ ተምሃሮ ኣብ ዓመተ ትምህርቲ 2025/2026 ንመምሃሪ ዝኸውን ምሉእ ናውቲ እዮም ተዓዲሎም። ሓላፊ እቲ ቤት ጽሕፈት ኣቶ ዓብደልቃድር መሓመድ ዓሊ፣ እቲ ሓገዝ ብሰንኪ ቁጠባዊ ጸገም ካብ መኣዲ ትምህርቶም ከይሰናኸሉ ዝዓለመ ምዃኑ ብምሕባር፣ ወለድን ኣለይትን ነቲ ዝግበር ዘሎ ሓገዝ ብግቡእ ተረዲኦም ኣብ ቤት ትምህርትን ኣብ ገዛን ንደቆም ብግቡእ ክከታተሉ ኣዘኻኺሮም። ዝኸበርኩም ተኸታተልትና፣ ዝስዕብ ዜና ሃገራት ወጻኢ ንምክትታልኩም ደጊምና ብኽብሪ ንዕድም። ዜና ወጻኢ። ሚኒስትራት ጉዳያት ወጻኢ ኣሜሪካን ሩስያን ኣብ ምምሕያሽ ዝምድናታት ዘተኮረ ተወሳኺ ዝርርብ ኣካይዶም። እቲ ትማሊ 24 መስከረም ኣብ ከተማ ኒውዮርክ ዝተኻየደ ዝርርብ መቐጸልታ ናይቲ ካብ ፈለማ ናይዚ ዓመት ዝተጀመረ ክልተኣዊ ዲፕሎማስያዊ ርክባት ምዃኑ ሚኒስትር ሰርጌይ ላቭሮቭን ሚኒስትር ማርኮ ሩቢዮን ሓቢሮም። ኲናት ዩክሬን ካብ ቀንዲ ኣጀንዳ ናይቲ ርክብ ምንባሩ እውን ክፍለጥ ተኻኢሉ ኣሎ። ኣሜሪካን ሩስያን ብኣሉታ ተጸልዩ ንዝጸንሐ ዝምድነአን ናብ ንቡር ንምምላስን ኲናት ዩክሬን ብዘተ ንምዕራፍን ኣብዚ ዓመት ሓያሎ ናይ ላዕለዎት ሰብ መዚ ርክባት ከም ዘካየዳ ጸብጻባት የረድኡ። እቲ ዝርርባት ሱር በተኻዊ ለውጢ ከምጽእ እኳ እንተዘይከኣለ፣ ፍልልያተን ኣብ ምጽባብ እወንታዊ ተራ ከም ዝገበረ ግና እቶም ጸብጻባት ይጠቕሱ። ጀርመን ኣጽዋር ንምሽማትን ንምምዕባልን ዝውዕል ኣስታት 100 ቢልዮን ዶላር ክትስልዕ ምዃና ኣፍሊጣ። እቲ ካብ ዝመጽእ ዓመት ከም ዝትግበር ዝተጠቕሰ ባጀት፣ ዘመናዊ ስርዓተ ሚሳይላት፣ ዝተራቐቓ ነፈርቲ ኲናትን ተተኮስትን ንምውናን ከም ዝውዕል ሚኒስትሪ ምክልኻል ጀርመን ሓቢሮም። እቲ ባጀት ጀርመን ክሳብ 2035 ንዓቕሚ ምክልኻላ ናብ ዝለዓለ ደረጅኡ ንምብራኽ ኣውጺኣቶ ንዘላ መደብ ንቕድሚት ዝደፍእ ምዃኑ እዩ ዝግለጽ ዘሎ። እቲ ወተሃደራዊ ውጥን ኣብ ኣህጉር ኤውሮጳ ተኸሲቱ ንዘሎ ጸጥታዊ ወጥሪ ዘመልክት ምዃኑ እዮም ወተሃደራውያን ክኢላታት ዝጠቕሱ። ኤውሮጳዊ ሕብረት ወተሃደራዊ ዓቕሙ ንምምዕባል ኣብ ዝመጽእ ቀረባ ዓመታት ዝትግበር ቢልዮናት ዶላራት ከም ዝሰልዐ ዝዝከር እዩ። ጸጥታ ኤውሮጳ ብፍላይ ድሕሪ ምውላዕ ኲናት ዩክሬን እናኸረረ ከም ዝመጸ ናይ ቀረባ ተዓዘብቲ ይሕብሩ። ሩስያን ኢራንን ኣብ ምምዕባል ኒክሌሳዊ ጸዓት ዘተኮረ ስምምዕ ተፈራሪመን። እቲ ስምምዕ ኣብ ኢራን ሰላማዊ መዓላታት ዘገልግሉ ሸሞንተ ኒክሌሳዊ ትካላት ንምህናጽ ዝዓለመ ምዃኑ እዩ ተገሊጹ። እቲ መስርሕ ህንጸቱ ኣብ ቀረባ መጻኢ ዝጅምር ፕሮጀክት፣ ሕጽረት ጸዓት ኢራን ንምቅላልን ሳዕቤናት እገዳ ኣሜሪካ ንምጉዳልን እወንታዊ ተራ ከም ዝህልዎ ሰብ መዚ እታ ሃገር ኣሚቶም። ምምዕባልን ምጥቃምን ኒክሌሳዊ ጸዓት ሃገራት ማእከላይ ምብራቕ ብስቱር ናብ ምምዕባል ኒክሌሳዊ ኣጽዋር ክሰግር ከም ዘይግባእ ክግለጽ ጸኒሑ እዩ። ብዘይካዚ እቲ ስምምዕ ኣብ ምምዕባል ዝምድና ሩስያን ኣሜሪካን ዝህልዎ ተራ ቀሊል ከም ዘይከውን እቶም ሰብ መዚ ብተወሳኺ ሓቢሮም። ሩስያን ኢራንን ቁጠባዊ፣ ዲፕሎማስያዊ፣ ጸጥታውን ወተሃደራውን ዝምድናአን ንምምዕባል ከካይድኦ ንዝጸንሓ ንጥፈታት እወንታዊ ገስጋስ ከም ዘርኣየ ጸብጻባት የረድኡ። ኣብ ቀዳማይ ፍርቂ 2025 መጠን ንግዳዊ ምልውዋጥ ክልቲአን ሃገራት ምስ ናይ ቅድሚኡ ዓመት ተመሳሳሊ ኣዋርሕ ክነጻጸር እንከሎ ብ35 ሚእታዊት ከም ዝዓበየ እዩ ዝግለጽ ዘሎ። መንግስቲ ስጳኛ ኣብ ልዕሊ እስራኤል ወሲንዎ ንዝጸንሐ ምሉእ እገዳ ኣጽዋር ብ23 መስከረም ኣጽዲቕዎ። እቲ ስጉምቲ ኣካል ናይቲ ብቀዳማይ ሚኒስተር ፔድሮ ሳንቸዝ ዝምራሕ መንግስቲ ስጳኛ፣ እስራኤል ኣብ ወሽመጥ ቃዛ ንእትፍጽሞ ዘላ ምጽጻይ ዓሌትን ግፍዕታትን ደው ንምባል ዝወስዶ ዘሎ ስጉምትታት እዩ። ብመሰረት እቲ እገዳ፣ ስጳኛ ናብ እስራኤል ኣጽዋርን ድርብ ተጠቃምነት ዘለዎም ፍርያትን ንኸይትልእኽ፣ ከምኡ እውን ተመሳሳሊ መሳርሒታት ካብ እስራኤል ከይትሽምት ዝኽልክል ምዃኑ ሚኒስተር ቁጠባ እታ ሃገር ካርሎስ ኩርፖ ሓቢሮም። ብዘይካዚ ናብ ሰራዊት እስራኤል ዝለኣኽ ኣጽዋርን ነዳድን ዘመላልሳ መራኽብን ነፈርትን ኣብ ወደባት ስጳኛ ከይዓርፋን ናብ ክሊ ኣየር ስጳኛ ከይኣትዋን ዝእግድ እዩ። ስጳኛ ኣብ ዝሓለፈ ሰሙን እውን ምስ ትካላት መፍረ ኣጽዋር እስራኤል ንዝኸተመቶ ናይ ኣስታት 1.2 ቢልዮን ዶላር ወተሃደራዊ ውዕል ከም ዝሰረዘቶ ዝዝከር እዩ። ብዘይካዚ ስጳኛ፣ ኢጣልያ፣ ቤልጅዩም፣ ኔዘርላንድስ፣ ስሎቬንያን ጃፓንን ዝርከበን ካልኦት ሃገራት እውን ናብ እስራኤል ኣጽዋር ከይልእኻን ካብታ ሃገር ወተሃደራዊ ንዋት ከይሽምታን ዝኽልክል ውሳነታት ከም ዘሕለፋ ጸብጻባት ይሕብሩ። ሶርያን እስራኤልን ኣብ መንጎአን ዝጸንሐ ወጥሪ ንምህዳእን ተወሳኺ ግጭት ንምግታእን ኣብ ዝለዓለ ጸጥታዊ ስምምዓት ንምብጻሕ ከም ዝተቐራረባ ተገሊጹ። ክልቲአን ሃገራት ነቲ ጉዳይ ብዝምልከት ዝርርብ የካይዳ ከም ዘለዋ እዩ ዝሕበር ዘሎ። ፍሉይ ልኡኽ ኣሜሪካ ኣብ ሶርያ ቶም ባራክ ብ23 መስከረም ኣብ ዝሃቦ መግለጺ፣ እቲ ስምምዕ እስራኤል ኣብ ልዕሊ ጎረቤታ ሶርያ እትፍጽሞ መጥቃዕቲ ደው ከተብል፣ ሶርያ ድማ ኣብ ከባቢታት ዶብ እስራኤል ማሽነሪታትን ከበድቲ ናውቲ ከይትንቀሳቐስ ዝኸልክል ከም ዝኾነ ተሓቢሩ። እቲ ስምምዕ ኣብ ኩሉ መዳያዊ ጸጥታዊ ስምምዓት ንምብጻሕ ከም ቀዳማይ ስጉምቲ ከም ዘገልግልን ኣብ ቀረባ ግዜ ብፕሬዚደንት ዶናልድ ትራምፕ ከም ዝእወጅን እቲ ፍሉይ ልኡኽ ብተወሳኺ ገሊጹ። ፕሬዚደንት ሶርያ ኣሕመድ ኣልሻራዕ ብወገኑ፣ ምስ እስራኤል ኣብ ጸጥታዊ ስምምዕ ንምብጻሕ ዝካየድ ዘሎ ዝርርብ ኣብ ዝቕጽል መዓልታት ፍረ ክህብ ከም ዝኽእል ኣሚቱ ኣሎ። እቲ ጸጥታዊ ስምምዕ ንክሊ ኣየርን ግዝኣታዊ ሓድነትን ሶርያ ዘኽብርን ጸጥታዊ ስክፍታታት እስራኤል ዝመልስን ክኸውን ተስፋ ከም ዘለዎ ፕሬዚደንት ኣልሻራዕ ሓቢሩ ኣሎ። ልኡላዊ ግዝኣት ሶርያ ዝኾነት ኣኽራን ጎላን ካብ 1967 ብውግእ ተቖጻጺራ ዘላ እስራኤል ምስ ምጅማር 2025 ተወሳኺ ወተሃደራዊ ኣሃዱ ናብ ሶርያ ከም ዘዋፈረት ዝፍለጥ እዩ። እቲ ወተሃደራዊ ወፍሪ ነቲ ኣብ ሶርያ ተፈጢሩ ዘሎ ቅልውላው መሊሱ የኽርሮ ከም ዘሎ ናይ ቀረባ ተዓዘብቲ ይሕብሩ። ቱርክን ግብጽን ድሕሪ 13 ዓመታት ንፈለማ እዋን ናይ ኣየርን ባሕርን ሓበራዊ ወተሃደራዊ ልምምድ ከም ዝጀመራ ተቓሊሖም። እቲ ልምምድ እዚ ንሓየሎ መዓልታት ብኣሉታ ተጸልዩን ዝጸንሐ ዝምድናአን ንምምሕያሽን ዝካየድ ዲፕሎማስያዊ ጻዕሪ እወንታዊ ገስጋስ ከም ዘርኣየ ዘመልክት ከም ዝኾነ እዩ ዝግለጽ ዘሎ። ኣብቲ ካብ 22 መስከረም ጀሚሩ ኣብ ምብራቓዊ ማእከላይ ባሕሪ ዝካየድ ዘሎ ልምምድ፣ ሓይሊ ባሕሪ ክልቲአን ሃገራት መራኽብ ኲናት፣ ሳብማሪንን F-16 ዝዓይነተን ነፈርቲ ውግእን ይሳተፋ ከም ዘለዉ ተገሊጹ። ዕላማ እቲ ንሓሙሽተ መዓልታት ዝቕጽል ልምምድ፣ ክልተኣዊ ርክብ ንምሕያልን ወተሃደራዊ ምትሕብባር ንምዕባይን ከም ዝኾነ ሚኒስትሪ ምክልኻል ቱርኪ ኣብ ዘውጽኦ መግለጺ ሓቢሮም። ግብጽን ቱርክን ካብ 2016 ተበቲኹ ንዝጸንሐ ዝምድናአን ናብ ንቡር ንምምላስ ኣብ 2023 ከም ዝተረዳድኣን ኣምባሳደራተን ከም ዝመዘዛን ዝዝከር እዩ። ካብ ሽዑ ጀሚሩ ኣብ መንጎ መራሕትን ሰበ ስልጣንን ክልቲአን ሃገራት ምብጻሕ ከም ዝተኻየደን ስምምዓት ከም ዝተኸተመን ጸብጻባት ይሕብሩ። ዝኸበርኩም ተዓዘብትና፣ ዜናታት ንምዛም ቀንዲ ነጥብታቶም። ጨንፈር ኣገልግሎት ዞባዊ ቁጽጽር ዞባ ማእከል ብቕዓትን ድሕነትን ሕርሻዊ ምህርቲ ንምርግጋጽ ይሰርሕ ኣሎ። ናብ ታሪኻዊ ቦታታት ዝውደብ ዑደት ንቕሓትን ኣፍልጦን መንእሰያት ኣብ ምብራኽ ኣስተዋጽኦ ከም ዘለዎ ተገሊጹ። ኣባላት ሃማደአ ኣብ ማይንዝን ከባቢኣን ጀርመን ኣብ ሕብረ ባህላዊ ፈስቲቫል እታ ከተማ ምስ ኤርትራ ዘላሊ ትሕዝቶ ኣቕሪበን። ሚኒስትራት ጉዳያት ወጻኢ ኣሜሪካን ሩስያን ኣብ ምምሕያሽ ዝምድና ዘተኮረ ዝርርብ ኣካይዶም። ጀርመን ኣጽዋር ንምሽማትን ንምምዕባልን ዝውዕል ኣስታት 100 ቢልዮን ዶላር ክትስልዕ ምዃና ኣፍሊጣ። ሩስያን ኢራንን ኣብ ምምዕባል ኒውክሌሳዊ ጸዓት ዘተኮረ ስምምዕ ተፈራሪመን። ሓፈሻዊ ዜናታት ተዛዚሙ ኣሎ። ምስ ዝተረፉ መደባትና ንሓድገኩም። ብወገንና ብሩኽ መዓልቲ።